ኢየሩሳሌም ከመይ አላ ቤት አቦየ ከመይ አላ ኢየሩሳሌም ከመይ አላ ቤት አቦየ ከመይ አላ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ክቡራት ተኸታተልቲ መደብና ከመይ ኣለኹም? እምበር ዝሓለፈ ሰሙን ካብ ጥበብ ኢያሱ ወዲ ሲራክ ምዕራፍ 3-4 ርኢና ነርና። ሕጂ ድማ መቐፀልታ ናቱ ምዕራፍ 5-6 ክንርኢና ማለት እዩ። ጥበብ ኢያሱ ወዲ ሲራክ ምዕራፍ 5 ብሃብትኻ ይትመካሕ፣ እምነትካ ኣብ ገንዘብ ኣይትግበር ወይ ዝኣክል ኣሎኒ ኣይትብል፣ ብድፍኢትካን ብሓይልኻን ኣይትመራሕ፣ ከም ድሌት ልብኻውን ኣይትኺድ፣ ኣብ ልዕለይ ስልጣን ዘለዎ ሰብ የልቦን ኣይትብል። ከምኡ እንተዳኢልካ እግዚአብሔር ብርግጽ ክቐጽዓካ እዩ። እግዚአብሔር ንኹራ ደንጓይ እዩ እሞ ሓጢኣት ገይረ ዝበጽሓኒ ጉድኣት የልቦን ኣይትብል። ሕድገት ሓጢኣት ክረክብ እየ ኢልካ ብምትእምማን ኣብ ልዕሊ ሓጢኣት ኣይትወስኽ። ምሕረት እግዚአብሔር ዓብይ እዩ። ስለዚ ሓጢኣት እኳ እንተ ኣብዛሕኩ ክሓድገለ እዩ ኣይትበል። ከመይ መዓትን ምሕረትን ክልቲኡ ምስ እዩ፣ ቁጥዑ ድማ ኣብ ርእሲ ሓጣን እዩ ዝዓርፍ። ናብ እግዚአብሔር ምምላስ ኣይትደንጊ፣ ሎሚ ጽባሕ እናበልካ እውን ኣይተድሕርሕር። ከመይ መዓት እግዚአብሔር ሃንደበት ክፉነ እዩ፣ ብመዓልቲ መቕጻዕቲ ድማ ክድምሰስ ኢኻ። ብገንዘብ ሓራም ኣይትተኣማመን፣ ብመዓልቲ ጥፍኣት ኣይጠቕመካን እዩ። ቅንዕናን ገዛእ ርእስኻን ምግታእ፣ ዝነፈሰ ንፋስ ኣይውሰድካ፣ ብኻልኦት ሰባት እውን ኣይትመራሕ። እቲ ክልተ ዝመልሓሱ ሓጥእ ጥራሕ እዩ ከምኡ ዝገብር። ርድኢትካ ጭቡጥ ይኹን፣ ዝበልካዮ ቃል እውን ኣይትለውጥ። ንምስማዕ ድሉው ኩን፣ ከይሓሰብካ ግና መልሲ ኣይትሃብ። እንታይ ከም ትብል ትፈልጥ እንተኾይንካ መልሲ ሃብ። እቲ ክትብሎ ዘለካ ዘይትፈልጥ እንተኾይንካ ግና ስቕ በል። ዘረባኻ ክብሪ ወይ ውርደት ከምጻልካ ይኽእል እዩ። ውድቀት ሰብ ኣብ መልሓስ እዩ። ሓማዮ ኣይትኹን፣ ብመልሓስካ ተንኮል ኣይትፍሓስ። ንሰራቒ ውርደት ከም ዝረኽቦ ንኽልተ ዝመልሓስ ድማ ኣዝዩ ዘስካሕክሕ ስቓይ ፍርዲ ክረኽቦ እዩ። ብዓብይ ኮነ ብንእሽቶ ነገር መዕነዊ ኣይትኹን። ጥበብ ኢያሱ ወዲ ሲራክ ምዕራፍ 6 ፈታዊ እምበር ጸላኢ ኣይትኹን። ክፉእ ስም ከምቲ ንኽልተ ዝመልሓሶም ሓጥኣን ዝግባእ ውርደትን ተግሳጽን እዩ ዘስዕበልካ። ብስምዒት ተደፊእካ ንገዛእ ርእስኻ ሓፍሓፍ ኣይተብል። እዚ ከም ጠላዕ ብዕራይ ኣብ ክልተ ክትርትረካ እዩ። ቆጽላ ከም ዝወድአት ፍሬኣ ከም ዝረገፈት ክትነቅጽ ከም ዝተሓድገት ኦም ክትከውን ኢኻ። ክፉእ ኣመል ንዝሓዞ የጥፍኦ፣ መፍቶ ጸላእቱ ከዓ ይገብሮ። ሓቂናን ሓሳውን ዕርክነት፣ ጥዑም ዘረባ ፈተውቲ የብዝሓልካ። ልዙብ መልሓስ ከዓ ኣብ ቅድሚ ብዙሓት ተፈታዊ ይገብረካ። ምስ ብዙሓት ዕርክነት ይሃልኻ፣ ምኽርኻ ግና ካብ ሽሕሲ ምስ ሓደ ጥራሕ ይኹን። ዓርኪ ክትገብር ከለኻ ከይፈተንካ ኣይትተዓራርኽ፣ ቀልጢፍካ ከዓ ኣይትእመኖ። ከመይ ንገዛእ ርእሱ ምእንቲ ክጥዕሞ ጥራሕ ዝተዓራርኽ ኣሎ፣ ጸገም ምስ ኣጓነፈካ ግና ካባኻ ይሃድም። ተሰልቢጡ ጸላኢ ዝኸውን ባእሲ ከም ዘለካ ኣሰጢሑ ዝሕፍረካ ዓርኪ እውን ኣሎ። ካብ መኣድኻ ዘይፍለ ኣብ መዓልቲ መከራኻ ግናኻ ምሳኻ ዘይቆም ዓርኪ ኣሎ። ምስ ሃብተምካ ማዕረኻ ይስራዕ፣ ንኣገልገልትኻ ድማ ብትብዓት ይእዝዞም። ምስ ተዋረድካ ግና ኣንጻርካ ይኸውን፣ ይሕብኣካ ናባኻ እውን ኣይቀርብን። ካብ ጸላእትኻ ረሓቕ፣ ካብ ፈተውትኻ ድማ ተሓሎ። እሙን ፈታዊ ከም ጽኑዕ ዋልታ እዩ። እቲ ሓደ እሙን ዓርኪ ዝረኸበ ብዙሕ ሃብቲ ከም ዝደለበ እዩ። ከም እሙን ዓርኪ ክቡር ነገር ይበልቦን፣ ንኽብሩ ድማ መምዘኒ የብሉን። እሙን ዓርኪ ሙሉእ ጥዕና ከም ዘለወካ ዝገብር ፈውሲ እዩ። ከምዚ ዝበለ ዓርኪ ዝረኸቡ ከዓ እቶም ንእግዚአብሔር ዝፈርሁ እዮም። ቁኑዕ ዕርክነት ዝገብር ዝኽእል እቲ ንእግዚአብሔር ዝፈርህ ሰብ እዩ። ዓርኪ እውን ልክዕ ከምኡ እዩ ዝኸውን። ካብ ጥበብ ተመሃር፣ ወደየ ካብ ንእስነትካ ኣትሒስካ ስነ ስርዓት ፍቶ። ምስ ሸየብካ ከዓ ገና ጥበብ ክትረክብ ኢኻ።
ከምቲ ዝሓርስን ዝዘርእን ጻዕራም ሓረስታይ ኮንካ ንጥበብ ድለያ ጽቡቕ ምህርቲ ከተፍርየልካ ኸኣ ተጸበያ ንቑሩብ ግዜ ጻዕራ ከድልየካ እዩ ድሓር ግና ቀልጢፍካ ካብ ፍሬኣ ክትበልዕ ኢኻ ምስ ዘይተመሃረ ሰብ ጥበብ ኣዝያ ጨካንያ ትመስል ድኹም ምስኣ ኣይነብርን እዩ ንሳ ንኽትፍትኖ ከም ሓደ ከቢድ እምኒ ሓይሊ ከተጽንዖ እያ ንሱ ኸኣ ከይደንጎየ ክድርብያ እዩ ከመይ ጥበብ ከም ስማ እያ ንብዙሓት ድማ ግልጺ ኣይኮነትን ኣታ ወደይ ስምዓኒ ተግሳጸይን እውን ተቐበል ንማዕዳይ ከኣ ኣይትንጸጎ ንእግርኻ ብመቑሕ ጥበብ እሰሮ ንርዑታ ከኣ ኣብ ክሳድካ ጸዓኖ ሓንጊርካ ያኺድ መቑሕ በርቲዑኒ ኢልካ ኣይተዕግርግር ብኹልንትናኻ ንጥበብ ሰዓባ ብዘለካ ሓይሊ ድማ ንትእዛዛታ ሓልዎ ሓስስ በላ ከምኡውን ድለያ ባዕላ ክትገለጸልካ እያ ምስ ሓስካየ ኸኣ ኣይትፈንዋ ኣብ መወዳእታ ነቲ ጥበብ እትህቦ ዕረፍቲ ክትረኽቦ ኢኻ ኣብ ሓጐስካ ክትልውጠልካ እያ ሽዑ እቲ መቃውሕ ጽኑዕ ዕርዲ ክኾነልካ እዩ ኣርዑታ ድማ ክዳን ክብሪ ክኾነልካ እዩ እወ ኣርዑታ ወርቃዊ ጌጽ መቃውሓ ኸኣ ዕጥቃ ክብሪ ክኾነልካ እዩ ንስኻ ኸኣ ከም ክዳን ክብሪ ክትክደና ኣብ ርእስኻ ኸኣ ከም ኣኽሊል ሓጐስ ክትደፍኣ ኢኻ ወደየ ድላይ እንተደኣ ኣሌካ ክትምሃር ኢኻ እንተደኣ ጽዒርካ ኸኣ በሊሕ ክትከውን ኢኻ ምስማዕ እንተደኣ ትፈቱ ኮይንካ ፍልጠት ክትድልብ ኢኻ ንኽትሰምዕ ጽን እንተደኣ ኢልካውን ጥበበኛ ክትከውን ኢኻ ናብቲ ዓበይቲ ሰባት ዝእከቡላ ቦታ ኺድ ነቲ ፈላጥ ኣለልዮ ሙስእ ኸኣ ልገብ መንፈሳውያን ሰባት ክዛረቡ ከለዉ ጽን ኢልካ ንምስማዕ ድልውኩን እተን ጥበብ ዝሓዘላ ምስላታት ከኣ ኣየምልቑኻ በሊሕ ኣእምሮ ዘለዎ ሰብ እንተርኢኻ ኣንጊህካ ብጽሓዮ ኣእጋርካ ድማ ንገዝኡ መገዲ ጻጸይ የውፅኣሉ ንትእዛዛት እግዚኣብሔር ኣጽንዓዮ ሕግታት እውን ኩሉ ግዜ ኣሳላስሎ ንእሙርኻ ረድኢት ዝህቦ ንሱ እዩ እቲ ዘለካ ሃረርታ ጥበብ ከኣ ምልኣት ክረክብ እዩ ኣሜን